ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ሩዋንዳ ረቡዕ 26 ለካቲት ብሳልሳይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ካብ ሙሳንዛ ተበጊሶም ኣብ ጥቓ እታ ኣብ ግጭት ዘላ ዲሞክራሲያዊት ሪፓብሊክ ኮንጎ እትርከብ ከተማ ሩባቩ ዝተዛዘም 121.6 ኪሎ ሜትር ዝርሕቀታ ውድድር ንምክያድ እዮም ኣብ መበገሲ ሕንጻጽ ተረኺቦም። እዛ መድረኽ ኣብ ውሽጣ ናይ ዓቐብ ነጥቢ ዘውህብ ቦታታት ሰሪዓ ብምንባራ ናብዚ ውድድር ንማልያ ኣንበሳ ዓቐብ ንምዕዋት ኢለን ዝኣተዋ ጋንታታት ተረባሕቲ ኮይነን ንኽወጻ ኣብዛ መድረኽ ተቐዳደምተን ንቕድሚት ክልእካ ምዃነን ዳርጋ ከም ርጉጽ ዝተወስደ እዩ። ብፍላይ ኣብ 29 ኪሎ ሜትር ተሰሪዓ ዝነበረት ዓቐብ ኮርያ ብ25 ኪሎ ሜትር ዝበጽሕ ዝርግሐኣ ኣብዚ ናይ ሎሚ ዓመት ዙር ሩዋንዳ እታ ዝነውሐት ተቐዳደምቲ ዝበጽሑላ ዓቐብ እያ። ኣብ ታሪኽ ውድድር ዙር ሩዋንዳ እቲ ዝበዝሐ ናይ መድረኽ ዓወታት ዝተጎናጸፈ ተቐዳዳማይ ኮሎምቢያዊ ጆናታን ሬስትሬፖ እዩ። እዚ ተቐዳዳማይ ኣብ ዙር ሩዋንዳ ኣብ ሸውዓተ መድረኻት ቀዳማይ ዝወጸ ተቐዳዳማይ እዩ። ኣባል ሃገራዊት ጋንታ ኤርትራ መትከል እዮብ ድማ ብሓሙሽተ ዓወታት ዝስዕቦ ዘሎ ተቐዳዳማይ እዩ። ነዛ ሳልሰይቲ መድረኽ እውን ከም ናይ ዝሓለፈ መድረኻት ኣባል ሃገራዊት ጋንታ ብሽክለታ ኤርትራ ሄኖክ ሙሉብርሃን ክዕወተላ እዩ ዝለዓለ ግምት ረኺቡ ኣትዩ። ድሕሪ 1 ኪሎ ሜትር ምጅማሩ ውድድር ኣብ ዓባይ ጉጅለ ብቁጽሪ ብርክት ዝበሉ ስካቶታት ውሒዙ። ጸኒሑ እውን ኣባል ሃገራዊት ጋንታ ኤርትራ ዓወት ክብሮም ዕዉት ዘይነበረ መጥቃዕቲ ኣካይዱ። ድሕሪ 4 ኪሎ ሜትር ድማ ዓባይ ጉጅለ ከም እንደገና ብሓባር ተኣኪባ ጉዕዞኣ ቀጺላ። ድሕሪ 5 ኪሎ ሜትር ንሩዋንዳውያን ዲድየ ሙኒየንዛ፣ ሳሙኤል ኒዮንኩሩን ኤቲነ ኡዩዘረን ኢትዮጵያዊ ፊሊሞን ዘርኣብሩኽን ዝሓቖፈት ኣርባዕተ ዝኣባላታ ጉጅለ ካብ ዓባይ ጉጅለ ተፈንቲታ ጉዕዞኣ ጀሚራ። ዙር ሩዋንዳ ኣብ 2019 ናብ 2.1 ካብ ዝሰጋገር ሩዋንዳ ሓንቲ ናይ መድረኽ ዓወት ጥራይ ኣመዝጊባ። ንሳ ድማ ኣብ ሻምናይ መድረኽ ዙር ሩዋንዳ 2022 ብመንገዲ ኩዌስ ሞጉሻ ነይራ። ኣብዚ ዓመት እዚ ግን ካልኣይቲ ናይ መድረኽ ዓወት ንምርካብ ሓሊኖም ዘንቀሉ ይመስሉ። ኣብ 12 ኪሎ ሜትር ኣብ መንጎ ቀዳመይትን ዓባይ ጉጅለ ዝነበረ ናይ ግዜ ጋግ ናብ 3 ደቂቕን 10 ካልኢትን በጺሑ። ጀርመናዊ ኣባል ባይክ ኤድ ቪንሰንት ዶርን ኣብ ካልኣይ መድረኽ ብዝኣከቦ 27 ነጥቢ መሪሕነት ኣንበሳ ዓቐብ ተረኪቡ ናብዛ መድረኽ ዝኣተወ ተቐዳዳማይ እዩ። ሃገራዊት ጋንታ ኤርትራ ወልካ ካብ 2019 ንደሓር ንዙር ሩዋንዳ እንተዓብለለቶ ኣብ ናይ ዓቐብ ውድድር ተዓዊታ ካብ ዘይትወጽእ ግን 6 ዓመታት ተቖጺርዋ ኣሎ። ኣግማል ቀይሕ ባሕሪ ንመወዳእታ ግዜ ማልያ ኣንበሳ ዓቐብ ካብ ሩዋንዳ ሒዞም ናብ ሃገሮም ዘምርሑ ኣብ 2019 ብመንገዲ ያዕቆብ ደበሳይ እዮም። ኣብ 29 ኪሎ ሜትር ኣብ ዝነበረት ቀዳመይቲ ናይ ዓቐብ ውድድር ሩዋንዳዊ ዲድየ ሙኒየንዛ ቀዳማይ ኣትዩ 4 ነጥቢ ወሲዱ። ኢትዮጵያዊ ፊሊሞን ዘርኣብሩኽን ሩዋንዳዊ ሳሙኤል ኒዮንኩሩን ድማ ኣሰሩ ስዒቦም 3ን 2ን ነጥቢ ወሲዶም። ኣብ 59.8 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ሕጂ እውን ዲድየ ሙኒየንዛ ቀዳማይ ኣትዩ 8 ነጥቢ ወሲዱ። ፊሊሞን ዘርኣብሩኽ 6፣ ሳሙኤል ኒዮንኩሩ ድማ 4 ብምውሳድ ነተን ነጥቢ ተማቒሎመን። ይኹን እምበር እዛ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ እናጎደለ ይመጽእ ብምህላዉ ዘስተውዓሉ ኣይመስሉን። ኣብ 72 ኪሎ ሜትር ኣብ ቀዳመይቲ ጉጅለ ኣባል ጋንታ ኣማኒ ሳሙኤል ኒዮንኩሩ ንቕድሚት ኣብ ዝመረሸሉ ዲድየ ሙኒየንዛ፣ ፊሊሞን ዘርኣብሩኽን ኤቲነ ኡዩዘረን ምስኡ ክቕጽሉ ኣይከኣሉን ተሪፎም። ካብ ኒዮንኩሩ ተሪፎም ዘለዉ ተቐዳደምቲ ድራር ዓባይ ጉጅለ ምዃኖም ዘይተርፍ ይመስል። ኣብ ዓባይ ጉጅለ እውን ኣብ ድሕሪት ብርክት ዝበሉ ተቐዳደምቲ ግዳይ ክኾኑ ተቐሲቦም። ከም ኣንበሳ ዓቐብ ቪንሰንት ዶርን ሩዋንዳዊ ዝቐልጠፈ ተቐዳዳማይ ኣፍሪቃ ቻርልስ ካጊሙ፣ ኢትዮጵያዊ ኪያሮ ገራ ድማ ካብቶም ቀልጢፎም ካብ ዓባይ ጉጅለ ዘልሓስ ዝበሉ ተቐዳደምቲ ነይሮም። ኣብ 74 ኪሎ ሜትር ሙኒያንዘ፣ ኡዩዘረን ዘርኣብሩኽን ብዓባይ ጉጅለ ኣብ ዝተዋሓጥሉ እስራኤላዊ ሮቶም ተነ፣ ኡጋንዳዊ ላውረንስ ሎረትን ደቡብ ኣፍሪቃዊ ራይኖ ሻትን ካብ ዓባይ ጉጅለ ተሪፎም። ኣብ 74.3 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣባል ቀዳመይቲ ጉጅለ ሳሙኤል ኒዮንኩሩ ቀዳማይ ኣትዩ 8 ነጥቢ ወሲዱ። ድሒሮም ካብ ዓባይ ጉጅለ ድማ ኤርትራዊ ኣባል ጋንታ UCI ዓወት ኣማን 6፣ ቤልጂማዊ ሚላንዶን ድማ 4 ነጥቢ ወሲዶም። ኣብ 79 ኪሎ ሜትር ወናኒ ብጫ ማልያ ፈረንሳዊ ኣባል ቶታል ኤነርጂ ፋቢየን ዱበይ ካብ ዓባይ ጉጅለ ኣጥቂዑ ምስ ሓሙሽተ ርእሱ ድማ ንሳሙኤል ኒዮንኩሩ ንምጉባጥ ተበጊሱ። ኣብ 91 ኪሎ ሜትር ኣብ ቅድሚት ዝጸንሐ ሳሙኤል ኒዮንኩሩ ብሽዱሽተ ተቐዳደምቲ ዝቖመት መራሒ ናይዚ ውድድር ፋቢያን ዱበይ ዝነበራ ጉጅለ ተታሒዙ። እዛ ሓዳስ ቀዳመይቲ ጉጅለ እውን ነዊሕ ከይሰጎመት ብዓባይ ጉጅለ ተሓዊሳ። ኣብዚ ህሞት ዓባይ ጉጅለ ብሃገራዊት ጋንታ ኤርትራን ቶታል ኤነርጂን ክትቅለስ ጀሚራ። ኣብዛ ዓባይ ጉጅለ ከባቢ 45 ተቐዳደምቲ ተጠርኒፎም ኣለዉ። ኣብዚ ውድድር ካብ ዝሳተፉ ዘለዉ ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓወት ዘለዎ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን እዩ። እዚ ተቐዳዳማይ 10 ናይ ፕሮፌሽናል ዓወታት በጺሑ ኣሎ። ጸወታ ንኽዛዘም 20 ኪሎ ሜትር ጥራይ ምስ ተረፎ ዓባይ ጉጅለ 13 ተቐዳደምቲ ጥራይ ሓቒፋ ነበረት። ጸወታ ንኽዛዘም 18 ኪሎ ሜትር ምስ ተረፎ ኣባል ሃገራዊት ጋንታ ናሆም ዘርኣይ ተሪር መጥቃዕቲ ብምፍናው ፍልልዩ ናብ 30 ካልኢት ካልኣይት ኣግፊሕዎ። ዓወት ኣማን እውን ካብ ዓባይ ጉጅለ ክመልኦ እኳ እንተፈተነ ዓባይ ጉጅለ ዕድል ኣይሃበቶን። ናሆም ዝራእይ ከዓ ጸወታ ክዛዘም 11 ኪሎ ሜትር ክተርፎ እንከሎ ፍልልዩ ናብ 40 ካልኢት ክብ ኣበሎ። ናሆም ኣብ ብጫ ማልያ ብ27 ካልኢታት ጥራይ ድሒሩ ስለ ዝነበረ ብጫ ማልያ ዝሓዙ ቶታል ኢነርጂ ርብሖም ንምሕላው ንዓባይ ጉጅለ ኣብ ቅድሚት ተገዲሞም ክስሕብዋ ጀመሩ። ንናሆም እውን ንዓባይ ጉጅለ ወጢጦም ተጸግዕዎ። ኣብ 105 ኪሎ ሜትር ኣብ ዝነበረት ናይ ዓቐብ ጸወታ ውድድር ኣባል ሃገራዊት ጋንታ ኤርትራ ናሆም ዝራእይ ዓዲ ሙሳ ቀዳማይ ኣትዩ 8 ነጥቢ ወሲዱ። ኣባል ጋንታ UCI ዓወት ኣማን ድማ ካልኣይ ብምእታው 6 ነጥቢ ክወስድ እንከሎ ቤልጂማዊ ሚላን ዶኒ ሳልሳይ ኣትዩ 4 ነጥቢ ወሲዱ። ጸወታ ክዛዘም 5 ኪሎ ሜትር ምስ ተረፎ ግን ካብ ዓባይ ጉጅለ ዝተፈንጨሉ 19 ተቐዳደምቲ ንናሆም ኣርከብዎ። ጸወታ ንኽዛዘም 3.4 ኪሎ ሜትር ምስ ተረፎ ጀርመናዊት ክለብ ባይክ ኤድ መሪሕነት ዓባይ ጉጅለ ተረኪባ ናብ መዛዘሚ ውሑዳት ኪሎ ሜተራት ኣትያ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኣባል እስራኤል ፕሪምየር ቴክ ኣውስትራልያዊ ብራዲ ጊልሞር ንውድድሩ ብ2 ሰዓትን 55 ደቂቕን 14 ካልኢትን ብምዝዛም ዕዉት ሳልሳይ መድረኽ ዙር ሩዋንዳ ኮይኑ። ኣባል ባይክ ኤድ ዩኤል ሃብተኣብ ካልኣይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ሳልሳይ ተርታ ሒዞም ሕንጻጽ ረጊጾም። መራሕ ናይዚ ውድድር ፈረንሳዊ ፋቢያን ዱበይ ድማ ራብዓይ ተርታ ኣትዩ። ኣከታቲሉ ክልተ መድረኻት ዙር ሩዋንዳ ተዓዊቱ ዝርከብ ብራዲ ጊልሞር ድሕሪ 2023 ንብሪጣንያዊ ኢታን ቬርኖን ስዒቡ ኣብ ዙር ሩዋንዳ ኣከታቲሉ ክልተ ናይ መድረኽ ዓወታት ዝተጎናጸፈ ተቐዳዳማይ ኮይኑ። እስራኤል ፕሪምየር ቴክ በዚ ዓወት ተሓጊዛ መበል 154 ዓወታ ሰኒዳ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ ብ6 ካልኢታት ድሒሮም ዓወት ክብሮም መበል 16፣ ኣባል ባይክ ኤድ ዳዊት የማነ መበል 17፣ ኣባል ጋንታ UCI ዓወት ኣማን መበል 17፣ ናሆም ዝራእይ መበል 19፣ ናታን መድሃኔ ብደቂቕን 19 ካልኢትን ድሒሩ መበል 22፣ መትከል ኢዮብን ያፌት ሙሉጌታን ብ2 ደቂቕን 36 ካልኢትን ድሒሮም ብቕደም ሰዓብ መበል 28ን 33 ተርታ ሒዞም ሕንጻጽ ረጊጾም። ፈረንሳዊ ኣባል ቶታል ኢነርጂ ፋቢያን ዱበይ ብ9 ሰዓትን 57 ደቂቕን 36 ካልኢትን መሪሕነት ዙር ሩዋንዳ ዓቂቡ ኣሎ። ወዲ ጋንትኡን ወዲ ሃገሩን ጆሪስ ዴል ቦቭ ብሓንቲ ካልኢት ድሒሩ ካልኣይ፣ ኣባል ባይክ ኤድ ጀርመናዊ ኦሊቨር ማቲያስ ብሰለስተ ካልኢታት ድሒሩ ሳልሳይ፣ ሄኖክ ሙሉብርሃን ብ10 ካልኢታት ድሒሩ ሓሙሻይ ደረጃ ኣመሓይሹ። ሓሙሻይ ዩኤል ሃብተኣብ ብ25 ካልኢታት ድሒሩ 11 ደረጃ ኣመሓይሹ 10ይ፣ ዳዊት የማነ ብ32 ካልኢታት ድሒሩ 10ይ ደረጃ ኣመሓይሹ መበል 13፣ ናሆም ዝራእይ ብ33 ካልኢታት ድሒሩ 10 ደረጃ ኣመሓይሹ መበል 14፣ ዓወት ኣማን ብ48 ካልኢታት ድሒሩ 13 ደረጃ ደይቡ መበል 16፣ ናታን መድሃኔ ብ2 ደቂቕን 30 ካልኢታትን ድሒሩ መበል 21፣ መትከል ኢዮብ ብ3 ደቂቕን 6 ካልኢታትን ድሒሩ መበል 28፣ ያፌት ሙሉጌታ ብ3 ደቂቕን 26 ካልኢትን ድሒሩ መበል 29፣ ዓወት ክብሮም ድማ ብ3 ደቂቕን 46 ካልኢትን ድሒሩ መበል 30 ተርታ ሒዞም ኣለዉ። ጀርመናዊ ኣባል ባይክ ኤድ ቪንሰንት ዶርን ብ27 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ሩዋንዳዊ ኣባል ዳቫ ሼሙ ንሴንጊዮምቫ ብ25 ነጥቢ ካልኣይ፣ ዓወት ኣማን ብ18 ነጥቢ ሳልሳይ፣ ናሆም ዝራእይ ብ8 ነጥቢ ሻሙናይ፣ ዩኤል ሃብተኣብ ድማ ብ4 ነጥቢ ታሽዓይ ተርታ ሒዙ። ኣባል ጋንታ UAE ኢማራትስ ጄንዚ ስጳኛዊ ኣድሪያ ፕሪካስ ብሉጽ መንእሰይ ዙር ሩዋንዳ ኮይኑ ይቕጽል ኣሎ። ቤልጂማዊ ሚላን ዶኒ ብ4 ካልኢታት ድሒሩ ካልኣይ፣ ብሪጣንያዊ ኦሊቨር ፒስ ብ10 ካልኢታት ድሒሩ ሳልሳይ፣ ዩኤል ሃብተኣብ ብ13 ካልኢታት ድሒሩ ራብዓይ፣ ያፌት ሙሉጌታ ብ3 ደቂቕን 14 ካልኢትን ድሒሩ መበል 11፣ ዓወት ክብሮም ድማ ብ3 ደቂቕን 34 ካልኢትን ድሒሩ መበል 12 ተርታ ሒዙ ኣሎ። ብጋንታ ባይክ ኤድ መሪሕነት ዙር ሩዋንዳ ተረኪባ። ሃገራዊት ጋንታ ብሽክለታ ኤርትራ ብ24 ካልኢታት ድሒራ ራብዐይቲ ተርታ ኣመሓይሻ ናብ ካልኣይ ተርታ ደይባ። ሄኖክ ሙሉብርሃን ንዝበለጸ ኣፍሪቃዊ ተቐዳዳማይ ዓቂብዋ ወጺኡ ኣሎ። ዙር ሩዋንዳ ሓሙስ 26 ለካቲት ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ሩባቩ ተበጊሶም ኣብ ካሮንጊ እትዛዘም 95.1 ኪሎ ሜትር ዝርሕቀታ ውድድር ከካይዱ እዮም። ክቡራት ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።